ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 9 ክሳብ ዕለት 23 ሚያዝያ 2025 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት ሒዝናልኩም ቀሪብና ኣሎና። ብደረጃ ሃገር ዝነበረ ጸብጻብ ምስ እንዕዘብ፣ ዝተመዝገበ ቁጽሪ ሓደጋታት 177 እዩ ነይሩ። ዝሰዓበ መጠን ሞት ኣርባዕተ፣ ከቢድ 33፣ ፎኪስ መጉዳእቲ 57፣ ኣብ ንብረት ዝወረደ ዕንወት ምስ እንዕዘቦ ድማ 803,400 ናቕፋ ዝግመት ዕንወት ክንዕዘብ ክኢልና ኣብ ዝሓለፈ ክልተ ሰሙን ማለት እዩ። ካብቲ ቅድሚኡ ዝነበረ ክልተ ሰሙን ኣወዳዲርና ምስ እንዕዘቦ እውን እቲ ቁጽሪ ሕጂ እውን ብዝለዓለ ይኸይድ ከም ዘሎ ክንዕዘቦ ክኢልና ኣሎና። ኣብ ዞባ ማእከል ካብቲ ብደረጃ ሃገር ኣጋጢሙ ዝበልናዮ 177 ሓደጋታት፣ እቲ 117 ሓደጋታት ኣብ ዞባ ማእከል ጥራይ ክንሪኦ ዝኸኣልና እዩ ነይሩ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 65,000 ናቕፋ ዝግመት ዕንወት ኣብ ዞባ ማእከል ክንዕዘብ ክኢልና ኣሎና። ኣብ ዞባ ደቡብ ዝተመዝገበ ስታስቲካዊ ጸብጻብ ትራፊካዊ ሓደጋታት እዚ ትዕዘብዎ ዘለኹም እዩ። ብፍሉይ ኣብ ዞባ ደቡብ ኣብ ዝሓለፈ ክልተ ሰሙን ዝተዓዘብናዮ ነገር እንታይ ነይሩ እንተረኣየልና፣ ዝሰዓበ ከቢድን ፎኪስን መጉዳእቲ ብቁጽሪ ኣዝዩ ወሲኹ ክንዕዘብ ክኢልና ኣሎና። ከቢድ መጉዳእቲ 15 ተመዝጊቡ ኣሎ። ዝሰዓበ ፎኪስ መጉዳእቲ ድማ 20 ክምዝገብ ክኢሉ ኣሎ። ስለዚ ብሰንኪ እዚ ፎኪስን ከቢድን መጉዳእቲ ኣብቲ ማሕበረ ቁጠባዊ ሽግራት ኣብ ሕብረተሰብና ወሪዱ ዘሎ ክሳዕ ክንደይ ምዃኑ እውን ኣብ ግምት ክነእትዎ ኣገዳሲ ይኸውን። ኣብ ዝሓለፈ ክልተ ሰሙን ኣብ ዞባ ዓንሰባ 18 ሓደጋታት ክንዕዘብ ክኢልና ኣሎና። ብሰንኩ ድማ ናይ 177,200 ናቕፋ ዝግመት ዕንወት ክምዝገብ ክኢሉ ኣሎ። ኣብ ዞባ ጋሽ ባርካ ዝተመዝገበ ጸብጻብ ድማ እዚ ንዕዘቦ ዘለና እዩ። 13 ሓደጋታት ተመዝጊቡ ኣሎ። ዘጋጠመ መጠን ሞት ኣይነበረን። ኣብ ንብረት ዝወረደ ዕንወት ድማ 35,800 ተመዝጊቡ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ምስ እንዕዘብ ድማ ብተደጋጋሚ እውን ንዕዘቦ ዘለና ኣብ ንብረት ዝወርድ ዘሎ ዕንወት ኣዝዩ እናበዝሐ ይኸይድ ከም ዘሎ እዩ። ስለዚ ካብቲ ኣጋጢሙ ዝበልናዮ ኣስታት 800,000ን ልዕሊኡን ዝኸውን ዕንወት፣ እቲ 506,500 ናቕፋ ኣብ ዞባ ሰሜናዊ ቀይሕ ባሕሪ ጥራይ ክንዕዘቦ ዝኸኣልና እዩ ነይሩ። ስለዚ ኣብ ዞባ ሰሜናዊ ቀይሕ ባሕሪ ኣብ ንብረት ዝወርድ ዘሎ ዕንወት ኣዝዩ ብዙሕ እናኾነ ይኸይድ ከም ዘሎ እዚ ተረኺቡ ዘሎ ስታስቲካዊ ጸብጻብ የረድኣና ኣሎ። ኣብ ዞባ ደቡባዊ ቀይሕ ባሕሪ ብተደጋጋሚ ንረኽቦ ነበርና ስታስቲካዊ ጸብጻብ ዝተመዝገበ ሓደጋን ሳዕቤናቱን የለን ዝብል እዩ ነይሩ። ኣብ ዝሓለፈ ክልተ ሰሙን ግን ሓደ ሓደጋ ተመዝጊቡ ኣሎ። ብሰንኩ ድማ ሓደ ከቢድ መጉዳእቲ ክንዕዘብ ክኢልና ኣሎና። ናብ ጠንቅታት ሓደጋ ምስ እንኸይድ ድማ፣ ሕጂ እውን እዞም ንጠቕሶም ዘለና ዓበይቲ ጠንቅታት ሓደጋ እቶም ዝዓበዩ ጠንቂ ናይ ሓደጋ እንዳኾኑ ይኸዱ ከም ዘለዉ እዚ ረኺብናዮ ዘለና ስታስቲካዊ ጸብጻብ የረድኣና ኣሎ። ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም። ብመሰረት ሓበሬታ ስታስቲካዊ ጸብጻብ ትራፊካዊ ሓደጋታት ቀዳምነት ዘይምሃብ ካብቶም ኣብ ዓመተ 2025 ኣብ ቀዳማይ ደረጃ ዝስራዕ ጠንቂ ሓደጋ ኮይኑ ዘሎ እዩ። ተሽከርከርቲ ኣብ ዕለታዊ ምንቅስቓስ ብሕጋዊ ኣገባብ ተማእኪለን ቀዳምነት ሂበን ክኸዳ ሕግታትን መምርሒታትን መጓዓዝያ ምድሪ ዝእዝዞ እዩ። እዚ እናኾነ ግን ብቁጽሪ ዘይውሕዱ መራሕቲ መካይን ሸለልትነት ዘበገሶ ቀዳምነት ከይሃብካ ምሕላፍ ብቐጻሊ ዘጋጥምን ሓደጋታት ክፍጸም ምርኣይን ልሙድ ኮይኑ ኣሎ። ኩሉ ግዜ ኣብ ጽርግያ፣ ጽርግያ ንኹሉ እዩ። ጎደና ንኩሉ እያ ተማልእ። ንተሽከርከርቲ ኣሎ፣ ሞተር ተሽከርከርቲ፣ ንብሽክሌታ፣ ንኣጋር፣ ንእንስሳ እውን እዩ ዘማልእ ማለት፣ ንዓረብያ ፈረስ እውን የማልእ ማለት እዩ። ሕጂ እታ ጎደና ንመን እያ ክትኣክል? በዓል መኪና ንኣጋር ቀዳምነት ሂቡ እንተዘይከይዱ፣ በዓል ብሽክሌታ ንኣጋር ቀዳምነት እንድሕር ሂቡ ዘይከይዱ፣ በዓል መኪና ንበዓል ብሽክሌታ ቀዳምነት ሂቡ እንድሕር ዘይከይዱ፣ እቲ ሓደጋ ኣሰካፊ እናኾነ ይኸይድ ማለት እዩ። ስለዚ እቲ ንሰብ ተሽከርከርቲ ጥራይ ኣይኮነን እቲ ቀዳምነት ክህቡ ዝግብኦም፣ ኣጋር እውን ብመንጽሩ ተሽከርከርቲ ቀዳምነት ሂቡ ክሓልፍ ክኽእል ኣለዎ ማለት እዩ። ከመይ ማለት እየ? ክቆርጽ ከሎ ፔሊካን ላይን ወይ ዜብራ ላይን ቆሪጹ ክኸይድ ኣለዎ። ክቆርጽ ከሎ ዲያጎናል ንስያፍ ዘይኮነ ክቆርፅ 90 ዲግሪ ቆሪፁ ክኸይድ ክሓልፍ ክኽእል ኣለዎ ማለት እዩ። ንምንታይ ይሓፅረሉ? ድሕነቱ እውን ይሕሎ ማለት እዩ። ነታ ካብ ጎደና ናብ ጎደና፣ ካብ ማርሻ ቤድ ናብ ማርሻ ቤድ ክሰግር እንድሕር ኣልዩ 90 ዲግሪ ቆሪፁ እንድሕር ኮይኑ ይሓፅረሉ። ዲያጎናል ብስያፍ እንድሕር ዝኸይድ እንድሕር ኣልዩ እውን እቲ ፅርግያ እናገፍሐ ስለ ዝኸይድ እታ መኪና እውን ወይ እቲ በዓል ብሽክለታ ድዩ እቲ ተሽከርከርቲ መፂአን ከጋጥምዎ፣ እቲ ሓደጋ ክጋጥም ስለ ዝኽእል ተጠንቂቑ እቲ ኣጋር እውን ክቆርፅ ከሎ ተጠንቂቑ ክሰግር ክኽእል ኣለዎ ማለት እዩ። ይግብኦ እዩ፣ እሱ እውን ቀዳምነት ክህቦ ይግባእ ማለት ግቡእ እዩ። ቀዳምነት ዘይምሃብ ነቲኣ ንሽዓ ሕልፍ ትብል ግዜ ዘይምጥንቃቕ እዩ። ምኽንያቱ ታህዋኽ ዘምፅኦ ነገር እዩ። ኣኽንዲ ነቲ ኣጋር ቀዳምነት ትህቦ ብዘይምስትውዓል ክኸውን ይኽእል፣ ገሊኡ ከኣ ቀልጢፈ ከይደ ንምዝባል ቀዳምነት ዘይምሃብ እዩ እዚ ኩሉ ጠንቂ ሓደጋ ዝኸውን ዘሎ። ካብቲኦም ሰለስቲኡ ብእግሪ፣ ብብሽግሌታ፣ ኣብዚ ዳሕረዋይ እዋን ከኣ ስሕት ኢለ ማኪና ዝሒዘ። ሕጂ ሰለስቲኡ ክሪኦ ከለኹ ብጣዕሚ ኢኻ ትግረም። ኣብ ማኪና ምስ ተሰቐልካ ክሳብ ክንደይ እቲ ኣብ ጽርግያ ዘሎ ጸገማት ክሳብ ክንደይ ኣሸገርቲ ኢና ንትራፊክ፣ ንሕግታት ትራፊክ ብጣዕሚ እዩ ዝረኣየካ። ሕጂ ብሃውሪ ትኸዶ፣ እቲ ምልክት እንዳረኣኻ ምስትውዓል፣ ስቶፕ እንዳበለካ ከሎሲ ደው ኣይትብልን። ቀዳምነት ሃብ ክብለካ ከሎ ኣይትህብን። ሕጂ ሃወኽ ጥራይ ኮይኑ፣ የማን ጸገምካ እቲ ክትገብሮ ዝግባኣካ ማለት እዩ። እቲ ሕግታት ዋላ እንዳፈለጥካዮ ኣይተተግብሮን ኣለኻ ማለት እዩ። ሕጂ ኩሉ ግዜ ቀዳምነት ክትህብ ዝግባኣካ፣ እንተ ደኣ ቀዳምነት ደይሂብካ፣ ንግድን ኢኻ ንሓደጋ ከተቃልዕ። ንስኻ ዋላ ንሓደጋ እንታይ ኣለኻ፣ ንኻልእ ሰብ እውን ኣብ ሓደጋ ክትእቱ ኢኻ። እቲኣ ዝኸፍት ሕጂ ሰያ ንኻልኦት ሰባት ከድሕኑ፣ ንኻልኦት ሰባት ቀዳምነት ብደይ ምሃቦም፣ እቲኦም ቀዳምነት ዝሃቡ ንዑ ክሃድሙ ክብሉ፣ ክኣለዩ ክብሉ ብዙሕ ሓደጋ እውን የጋጥም እዩ። ብሰንኪ ሓደጋ ተሽከርከርቲ ዝስዕብ ሳዕቤናት ቀሊል ኣይኮነን። ሓደ ካብ ቀንዲ ጉድለታት ኮይኑ ዘሎ ቀዳምነት ዘይምሃብ ድማ፣ ንሱ ዝፈጠሮ ከቢድን ፈኲስን ሓደጋ ሳዕቤናቱ ኣብ ህይወት ሰብ ናይ ሞት ሓደጋን ከቢድን ቀሊልን መጉዳእቲ፣ ኣብ ንብረት ምዕናው ማእለያ ዘይብሉ ክሳራ ምስዓብን ንቡር ተርእዮ እዩ። ብሰንኪ ዘጋጠመ ሳዕቤናት ድማ ምፍልላይ ኣብ ስድራ ቤታት፣ ዝኽትምና ኣብ ህጻናትን ዝዓበየ ሽግር ዝፈጥር ዘሎ እዩ። ልዕሊ ዝኾነት እኮ እታ ድሕነት እያ። ብሰላም ካብ ናብ ብሰላም ወፊርካ ብሰላም ክትኣቱ እንድሕር ኮይንካ፣ ሕጊ ትራፊክ ዘማልኦ ክተማልእ ክትክእል ኣለካ ማለት እዩ። ሓደ ኣሽከርካሪ ወይ ተሽከርካሪት ወይ ድማ ዝመርሕ መራሕ መኪና ኣብ ሓሳብ ክኣቱ የብሉን። ኣብ ሓሳብ ክኣቱ የብሉን። ኣበየናይ ቦታ ኣሰካፊ ቦታ ኣሎ፣ ህዝቢ ኣበየናይ ቦታ ክራውድድ ቦታ ኣሎ ማለት ናይ ህዝቢ ብዝሒ ህዝቢ ምንቅስቃስ ትራፊክ ኣበየናይ ቦታ ኣሎ ሲልካ ጥሒስካ ምኻድ እኮ ኣይኮነን። ኣበየናይ ቦታ ክራውድድ ቦታ፣ ኣበየናይ ቦታ እቲ ኣሰካፊ ናይቲ ተሽከርከርቲ ብብዝሒ ተሽከርከርቲ ዘለዎ ኣብኡ ኣብ ሓሳብ መብዛሕቱ ኣብ ሓሳብ ኣትዩ ኣይረኣኽዎን ኣየስተውዓልኩን ኣይሓሰብክዎን ይብለካ። ደው ኣቢልና ምስ ተዛረብናዮ ወይ ምስ ሓተትናዮ ማለት እዩ። ኣየስተውዓልኩን፣ ዘርክበኒ ኣይመስለንን። ካብ ናብ ወፊርና ብሰላም ክንኣቱ እንድሕር ኮይና ቀዳምነት ሂብና ውሕስነት ዘለዎ ኣካይዳ ሕጊ ትራፊክ ኣማሊና። ምኽንያቱ ድሕነት ልዕሊ ኩሉ ስለ ዝኾነት ማለት እዩ። ናይ ሰከንድ ንኸይጽበ ክብል ቀልጢፉ ክሓልፍ ክብል ካብ ዘይድለ ነገራት ቀዲምካ ክሓልፍ ይደሊ። ቀዳምነት ምሃብ ግን እቲ ኣዝዩ ኣገዳሲ ነገር እዩ። ብውሕስነት ቀዳምነት ምሃብ ብፍላይ ኣብ ሰርክል ከምዚ ትሪኦ ዘለኻ ብኸምዚ ክመጽእ ከሎ ከኣ ናብዚ ክኣቱ ከሎ እዚ ኣብዚ ዘሎ ኣብቲ ኣብ ልክዕ ጠጠው ኢለ ክጽበዮ ክኽእል ኣለኒ። ቀዲመ ክሓልፍ ክብል እዚ መገዲ ኢሉ ልክዕ ናቱ ስትሬት እዩ ዘሎ። መገዲ ኢሉ ክሓልፍ ክብል ከሎ ግድን ቀዳምነት ስለ ዘይሃቦ እቲ በዚ ዝመጽእ ዘሎ ሓደጋ ከጋጥም ይኽእል። ኣብ ናይ ደሴት ይኸውን ኣሎ እዚ። ኣብ ካልእ እውን ኣሎ፣ ኣብዚ ምቅድዳም ከኣ ኣሎ። ሓደ ማኪና ሕጂ ጸጋምካ ከቐድመካ ይኽእል ኣሎ። ብየማንካ ከቐድመካ ከሎ ግን ንስኻ ተኸድካ ትኸይድ ኣለኻ፣ ካልእ ነገር በዚ ተመጺካ ንየማንካ ኢኻ ትሃድም። እዚ በዚ ዘሎ ሽዑ ሓደጋ ከምጻልካ ይኽእል። እቲ ዝዓበየ ቀዳማይ ነገር ሸለልትነት እዩ። ካልኣይ ነገር ከኣ ተሃዋኺ እዩ። ሳልሳይ ነገር ከኣ እቲ ሰብ ከኣ ደይምስትውዓል፣ እቲ በዓል መራሒ መኪና ዜብራ ከም ዘሎ ኣብ ቅድሚኡ ተመልኪቱ ኣኸንዲ ክሳይ ዝገብር፣ ገሊኡ ዜብራታትና ከኣ እቲ ሕብሪ ሃሲሱ ስለ ዘሎ ንሱ ከኣ ናቱ ጠንቂ ከኣ ኣለዎ። እወ፣ ልክዕ እዩ። እቲ ናይ ኣጋር ሕጋዊ ኣካይድኡ ብዜብራ ቀዳምነት ከም ዝግብኦ እዩ እቲ ሕጋዊ ሕጊ ትራፊክ። ካልእ ግን ናይ ኣጋር መንገዲ ማርሻ ቤት ሒዝካ ምኻድ እዩ። ኣብ ጸሊም ጽርግያ ግን ንማኪና ዝተሓዝአ መንገዲ እዩ። ኣገዳሲ ኮይኑ ዘይተርፍ እንድሕር ኣሊካ ግን ድሕሪ ማኪና ተዓጊስካ፣ ግዜኻ ሓሊኻ የማንካ ጸጋምካ ሪኢኻ ክትሓልፍ ኣይመኽፈአን። እዚ ቀዳምነት ከም ዘለካ ግን ኣብ ጸሊም ጽርግያ ኣቲኻ ክትኣቱ ግን ናይ ኣጋር ግቡእ ኣይኮነን። ውሕስነት ከዓ የብሉን ነቲ ሰብ። ሃዲእካ ምዝዋር ድሕነት ምሕላው እዩ። ቀዳምነት ምሃብ ውሑስ ኮንካ ንኽትከይድ ዝድርኽ እዩ። እዚ እናኾነ ግን መዓልታዊ ቀዳምነት ከይሃብካ ምሕላፍ ወይ ምጉዓዝ ኣሰካፊ ተርእዮ ኮይኑ ከም ዘሎ ኣባላት ፖሊስ ትራፊክን መራሕቲ ተሽከርከርትን ሰብ ኣጋርን ዝምስክርዎ ሓቂ እዩ። ብዙሕ ግዜ ደጋጥመካ ገሊኡ እቲ ኣጋር ናተይ ኢሉ እንዳጎየ ይኣቱ። ምኽንያቱ ምጽእ ኢሉ ኣብቲያ ቅድም ዜብራ ምብጽሑ ኣኽንዲ ደው ኢሉ ማኪና ተዓዚቡ ኣኽንዲ ዝሓልፍ ብዘለዎ ይሓልፍ። ገሊኡ ከዓኒ እንዳሓለፈ ከሎ ሞባይል እንዳተጠቀመ ኸይድ። እቲ በዓል መኪና ኸ ክሕልፎ ኣለዎ። ቀዳምነት እቲኣ ዜብራ ነቲ ኣጋር እያ ትምልከት። ነቲ ኣጋር ቅድም ተሳግሮ ካብኡ ሽዑ ንስኻ ክትሓልፍ ኣለካ። እቲ ኣብ ብዙሕ ዝሪኦ ኣብ ሕማቕ መገዲ ከለኻን ቴሌፎን ኣሎ ቀዳምነት፣ ካልኣይ ዕላል፣ ሳልሳይ ከምዚ ዝብለካ ዘለኹ ኣብቲ ቴንሽንካ ኣብቲ ናትካ ሓሳብ ጥራይ ከርክብ እየ ከምዚ ኢልካ ናይ ጉያ ጥራይ። ሕጂ ከም ዝኾን ከሎ ኣብ ቤናኻ ኢኻ ዘለኻ ማለት እዩ። ሜዳስ ናይ ቤናኻ ኮይኑ ይስምዓካ ኣሎ። ኣብ ሰዓት እዚ ሕጂ ሓደጋ ክመጽእ ይኽእል። ምኽንያቱ እቲ ሰብ መገዱ ሒዙ ይኸይድ ኣሎ። ንስኻ ግን የለኻን ማለት እዩ። ኣብ መገዲ የለኻን ማለት እዩ። ቀዳማይ ቴሌፎን፣ ካልኣይ ዕላል ምስ ሰብ፣ ሳልሳይ ዘይምክትታል፣ ከምዚ ታህዋኽ ቴንሽንካ ናብቲ ክትበጽሖ ዘለኻ ክሳይ ጥራይ ማለት እዩ። ሕጂ እንታይ ይመጽእ? እቲ ሓደጋ ክመጽእ ይኽእል። ዋላ እውን ቀዳምነት ኣብ ዝግባኣካ ቀዳምነት ሂብካ ከባቢኻ ኣረጋጊጽካ ብጥንቃቐ ተማእኪልካ ብመምርሒታትን ሕጋጋትን መጓዓዝያ ምድሪ ተመሪሕካ ምኻድ ሕልናዊ ቅሳነት ዝፈጥር እዩ። ሕብረተሰብና ኩሉ ግዜ፣ እንታይ ኣለዎ ክብርታት ቀዳምነት ንሰብ እዩ ዝህብ። ተሲእካ ሰብ ኮፍ ተብል፣ ገለ ኮፍ ተብል፣ ቀዳምነት ብካ ምስኡ እዩ ዝተኣሳሰር። ሕጂ ኣብ መኪና ከደው ምሰልካ እቲ ቀዳምነት ምሃብ ውሕስነቱ ክሳብ ክንደይ ምዃኑ ይርድኣካ እዩ። ግን ኣብ ተግባር ከመይ ኣሎ እንተኢልካ ኣብ ተግባር የለናን እዩ። በዓል ብሽግሌታ ብዘይእቶ መንገዲ እንዳኣተወ ከመይ ድንሂሩ መጽእ፣ ተጎራቢቶም መጹ። ፍሬኖ ኣብዮም። ክንደይ ደሰካሕክሕ ነገራት ንርኢ ኢና ዘለና። ብደይ ግባኣካ፣ ብደይ መስመርካ፣ ምኻድ ማለት እዩ። በዓል ማኪና ንኣጋር ቀዳምነት ክህቦ ዝግብኦ ኣብ ዜብራ ውሑስ እየ ኢሉ ክኣቱ ከሎ ብናህሪ ይመጽእ። እቲ በዓል ማኪና ነቲ ኣጋር ቀዳምነት ይህቦ የለን። ሕጂ ላንጋ ላንጋ ናተይ እያ እሞ፣ ኢሉ ይኣቱ። ሕጂ ኣዝዩ ዝገርመካ እዚ ቀዳምነት ይህቦ ከሎ በቲ ተጠውዩ ሓደ ይሓልፍ በዓል ማኪና። ሕጂ ዝያዳ፣ ሓደጋ። ሕጂ ህድእ ኢልካ፣ ርግእ ኢልካ፣ ኤና እዩ ናትካ ቀዳምነት ርኢኻ፣ ንኻልኦት ኸዓ ኣብ ግምት እቲኻ ምምራሕ ኣዝዩ መሰረታዊ እዩ። ሕጂ ኩሉ ግዜ ነማርር፣ እዚኦም ትራፊክ መቕጻዕቲ ኮይኖም፣ ከምዚ ኮይኑ መቕጻዕቲ በዚሑ ንብል። ኣነ ውሒዱ ምበልኩም፣ ክሪኦ ከለኹ ማለት እዩ። ልዕሊ ኩሉ ኸዓ፣ ኣጋርን፣ እዚአን፣ ብሽግሌታ፣ ሞተር ብሽግሌታ ኸዓ ኣርባዕተ ሓሙሽተ እዚኦም ተምሃሮ እንታይ ኢና ንምህር ዘለና? እቲኣ ሕጊ፣ እቲኣ ኣገባብ፣ እቲኣ ትግባኣካ መስመርካ ምሕላው ገለ ስርዓት እዩ። ማለት ክንድቅሰሉ ዘይብልና እዩ። ብቐጻሊ ክንጉስጉስ ኣለና። ፖሊስ ትራፊክ ከዓ ብኣጋር ኣብ ደሴት ኣትዩ ሰብ ትሪኦ። ኣብ ማእከል ደሴት ሲ ብሰፊሕ ሽዑ ዓቕሉ ጸይቦ ነቲ በዓል ማኪና ብሽግር እትዎ፣ እሱ ብሽግር ኣቱ፣ ኣዝያ፣ በዳሂት እያ። ሕጂ ፖሊስ ትራፊክ ከዓኒ ዋላ ንኣጋር ተመለስ፣ ተኣለ ኢሉ፣ እቲ መስመሩ፣ ቦትኡ ከትሕዞ ከርእዮ ከዓ ንእግረ መገዱ ድርብ ስራሕ ኮነ እዩ። ብርግጽ ግን ንእግረ መገዱ ከዓ ኩላህና ከዓ ዋላ ንሕና እትዮም ብእግሪ ንጓዓዝ ሓደ ሰብ ክኣቱ ከሎ ኣቦ ኣደ ደይ ምፍላጥ ክኸውን ይኽእል እዩ። ንዑ እዚኣ ቦታኹም ኣይኮነትን፣ ንዑ ተኣልዩ በዚኣ ኣብሉ፣ በዚኣ ዜብራ ስገሩ ወይ ከነስግሮም፣ ብፍላይ ሓገዝ ካባና ንዝደልዩ ከዓ ሓጊዝና ከነስግሮም። ጌጋ ዋላ በዓል ማኪና እንተሪኢኻ፣ ፖሊስ ትራፊክ ዝጽበየሉ የለን። እንታይ ኢኻ ትገብር ዘለኻ? ብዘይከውን መንገዲ ክኣትዉ ትሪኦም ኢኻ በዓል ሰብ ብሽግሌታ ማኪና። ኣነ ብዙሕ እዋን ሕጂ ትማ ይብልኒ እንዳረኣኹ ከምሲያት ገለ ደው ኢለ እንታይ ኢኻ ትገብር? እወ እንታይ ኢኻ ትገብር ዘለኻ? እዚ በዚ እቶን እዩ። ኣይርኣኻ እንዲኻ ምልክት፣ ምልክት ከሎ እንተ ደየለኻ፣ እንተ ደይፈሊጡ ሰብ ክስታይ ይገብር እዩ ገለ። ሓደ እቲ ምልክታትና፣ እቲ ምልክታት ናይ ፖሊስ ትራፊክ፣ ጎሊሑ፣ ደሚቑ ክረአ፣ ኣብ ገሊኡ ሃስስ፣ ኣብ ገሊኡ ጥወ፣ ሰብ እውን ከይረኣየ እውን ክስታይ ይገብር ይኽእል እዩ። ስለዚ እቲ ሕግታት እቲ ዜብራታት ሕጂ እውን እንዳሃሰሰ መፅእ ኣሎ፣ ብገሊኡ ደኣ ይሕደስ ኣሎ እምበር እዚታት ምስ ኣለዎ እቲ ምልክታት እንዳሃለዎ እንዳኸደ ብቐፃሊ እንዳጎስጎስና ንድሕነትና እዩ። ሕግታት ትራፊክ ንምንታይ ተቢሉ፣ ንምንታይ ሕጊ ወፂኡ? ኩሉ ግዜ ብሕጊ ትራፊክ ተመሪሕና ክንከይድ ክንክእል ኣለና። ምኽንያቱ ብታቤላ ወይ እቲ ፖሊስ ትራፊክ ወይ እዚ ናይ ፅርግያ ሕጊ ናይ ትራፊክ ተቐይድና ክንከይድ ክንክእል ኣለና። ብኡ ተቐይድና ክንከይድ ክንክእል ኣለና እምበር ትራፊክ ኣሎ የለን፣ ታቤላ ኣሎ የለን፣ እሱ ይኮነን። እቲ መጀመርያ ታቤላታትን ሕጊ ትራፊክ፣ ሕንፃታት ናይ ትራፊክ ክነኽብር ኣለና መጀመርያ። እዚ ንመን እዩ? ንመራሕቲ መኻይንን ንመራሕቲ ብሽክለታን ማለት እዩ። ንመራሕቲ መኻይንን ንመራሕቲ ብሽክለታን፣ ንመራሕቲ ዓረብያ፣ ካልኦን ካልኦን ክህልዉ ይኽእሉ እዮም። ነዚ ኣኽቢርና፣ ሕግታት ትራፊክ ኣኽቢርና ክንከይድ እንድሕር ኮይና፣ መጀመርያ ትራፊክ ኣሎ የለን ኣይኮነን። ትራፊክ ኣሎ የለን፣ ሕጊ ክኸበር ክኽእል ኣለዎ። ሕጊ ባዕልኻ ሕጊ ኢኻ። እቲ ኣሽከርካሪ ባዕሉ ሕጊ እዩ። ሕጊ ኣማሊኡ ዝኸይድ እንድሕር ኮይኑ ሕጊ ማለት እዩ። ስለዚ እቲ ትራፊክ ወይ ድማ እቲ ታቤላ ኣይኮነን እቲ ሕጊ። ባዕልና እቲ ሕብረተሰብ ባዕሉ ሕብረተሰብ ሕጊ ማለት እዩ። ኩሉ ሻዕ ትኩርነት ክህልዎ ኣለዎ። እቲ ኣብ ማኪና ምስ ሓዝካ ኣድህቦኻ ክህሉ ኣለዎ። ኣድህቦ ነቲ ሒዝካዮ ዘለኻ ጎደና፣ የማንካ ጸጋምካ ምክትታል፣ ኣድህቦ ሰባት እውን ቅድሜኻ ዘለዉ ኣብ ከመይ ኩነታት ኣሎ ሳይኮሎጂ እውን ክትሓስብ ክትክእል ኣለካ። ንዑ እናተኸታተልካ ኢኻ ክትከይድ። ከመይ ኣሎ ይስዕበኒ ይከታተለኒ ዘሎ እናበልካ እዩ። እዚ ንኣጋር ይኹን ንሰብ ማኪና እውን። ስለምንታይ ተሽከርከርትን ሰብ ኣጋርን ቀዳምነት ዘይንህብ? ስለምንታይ ሸለልትነት ነዘውትር? ዝብል ሕቶ ክለዓል ድማ ንቡር እዩ። እቲ ታቤላታት ኣሎ ዝሕብር፣ ቀዳምነት ናይ መን ከም ዝኾነ ፍሉጥ እዩ። ዝበዝሐ ሰብ መካይን ግን ዝፈርሐ ይትረፍ ደው ይበል ዝዓይነቱ እዩ ዝኸይድ ዘሎ። ዝበዝሐ ግዜ ክትሪኦ ከለኻ ድሕሪ ትራፊክ ተራ ዘይሃልዩ፣ ዝቆጻጸር ኣካል ተራ ዘይሃልዩ፣ ቀዳምነት ህሩግ እናበልካ ምእታው ኣሎ፣ ቀዳምነት ዘይምሃብ ኣሎ። ናይዚ ውጽኢቱ ኸኣ ሓደጋ እዩ። ሰብ መኻይን ይኹን ሰብ ብሽክለታ ንነገራት ቀልጢፎም ንኸርክቡ ክብሉ ብተሃዋኽ ከዱ እሞ፣ እቲ ተሃዋኽ እንታይ የምጽእ? ጠንቂ ሓደጋ የምጽእ። ሓደጋ የምጽእ እሞ እቲ ጠንቂ ሓደጋ ፍጠር ማለት እዩ። ስለዚ ኣይንተሃወኽ፣ ቀስ ኢልና ህድእ ኢልና ንኺድ። ንሰብ ማኪና ግን ኣብ ካልእ ቀዳምነት ከኣ ከም ዘለዎ ክንፈልጥ ኣለና፣ ንዓና ክሕሸና ማለት እዩ። ዋላ እውን እንተኾነ እውን ኣነ ብናተይ ርእይቶ፣ ዋላ ኣብቲ መሰጋገሪ ኣጋር ቀስ ኢሉ ክኸይድ ዝሕሸሉ መንገዲ ክመርጽ ኣሎ። የማኑ ጸጋሙ ሪኦ፣ እቲ በዓል ማኪና ኣድህብኡ ከመይ ኣሎ ፈሊጡ እውን ክሓስቦ ዘሎ ግድን ንዓይ ዝግባእ ኢልካስ ነብስኻ ኣብ ሓደጋ ዘይምእታው ክሓስቦ ዘለዎ ኮይኑ ይስምዓና ኣነ። ተሽከርከርቲ በብመንገደን ብሕጊ ተማእዚዘን ክኸዳ ቀዳምነት ሂበን ክሓልፋን ብሓፈሻ መራሕቲ መካይን መምርሒታትን ሕጋጋትን ከኽብሩ ለበዋ ዘድልዮ ኣይኮነን። ኣነ ቀዳምነት ኣለኒ እሞ ኢልካ ካብ ከባቢኻ ከይተዓዘብካ ብሃውሪ ምኻድ እቲ ቀዳማይ እውን ንኻልእ ሓደጋ ደቃልዕ እውን ንሱ እዩ። ኣብቲ ቀዳምነትካ እውን ዘይተጸበኻዮ ነገር ክመጽእ ይኽእል ከም ዝበልካዮ። ስለዚ ኩሉ ግዜ ንቑሕ ክትከውን ኣለካ። ማለት ከባቢኻስ ብሰፊሑ ክትሪኣ ክትክእል ኣለካ። ምቁጽጻር ናይ ከባቢኻ እንድዩ እቲ ኩሉ ድሕነት ደምጻልካ። ሓደ ብቅድሜኻ ዘሎ ሰብ ምንቅስቓስ እንተ ደኣ ርኢኻ፣ ከመይ እቲ ምንቅስቓሱ ደይንቡር እንተኾይኑ እንታይ ክትገብር ኣለካ? እምበር እንተ ደኣ ሎሚ ቀዳምነተይ ኢልካ ኣብ ደይነሃሮ ናህሪ፣ ኣብ ደይበሃሎ ኸኣ ደው ምባል፣ ክትዝሕል ደይግባኣካ እውን መካይን ዓጺኻ ትዝሕል። ዝበዝሕ እዚ ኸኣ ክትሪኦ ከለኻ ኸኣ ሰብ ሞባይል ሒዙ ዕልል፣ ገለ ገብር፣ ገለ የለን። ማለት እቲ ከምዚ ቁሩብ ኣፍኩስ ኣቢልና ኢና ንሪኦ። ሕጂ ሓደ እዋን የስሕቑና ነይሮም ገለ ታህዋኽ ብብዝሒ እዩ ዘሎ። ቢብ ክላክ። ዋላ እስኻ ተሸጊርካ ኣለኻ፣ ማኪናሲ ድሕሬኻ ዘሎ ሰላምካ ይድሂበካ። ተረቢሽካ ሕጂ ብካሊእ ኢኻ ክትኣቱ። ናበይ እዩ ክኸይድ? ናበይ ኢኻ ክትበጽሕ? ክንደይ ደቂቕ ኢኻ እንተበልካ፣ ኣታ እዚኦም ገሊኦም ሰባት ሽዑ፣ እምቧ፣ እዚ ሰብሲ ክህወኽ ክትሪኦ፣ ኣብ ቆጸራ ካብ ሰዓቱ ዘይመጽእ፣ ናበይ ንክኸይድ እዩ ድህዋ ገለ። ሕጂ እቲኣ ህድኣት፣ ርግእ ኢልካ፣ ከባቢኻ ተቖጻጺርካ፣ ቀዳምነታትካ ፈሊጥካ፣ ቀዳምነት ናይ ካልኦት ምሕላው፣ ዋላ ቀዳምነት ከለካ እውን ውሑስ ምምራሕ፣ ዋላ ብኣጋር ኮይንካ ዋላ ብሽለት ኩለን እቲአን ንጥቀመለን ማለት እዩ። ልዕሊ ኩሉ ኣጋር ማርሻ ቤዲ ክለምድ ኣለዎ። ሸለልትነት ኣለዎ። ኣባህላይ እንታይ እዩ? ብሸለልትነት እዩ እዚ ኩሉ ዘጋጥም። ኣይተርክበንን እያ፣ ተርክበኒ እያ። ኖ፣ ክሓልፎ እኽእል እየ። ኣይሓልፎን እየ። ዜብራ ላይን ኣትዩ ኣይኣተወን። ኣትዩ ከሎ ኣየርክበንን ኢልካ ክሳይ ምግባር። ስለዚ ተጠንቂቕና ንኺድ። ኣነ ዝበዝሐ ግዜ ክዛረብ ክላበዋ ዝደሊ ሰብ ብሽግለታ እዩ። ምኽንያቱ ኣብ ጽርግያ ናይ ብሽግለታ ኣጠቓቕማ ብዙሕ ሽግር ኣሎ። ዝበዝሐ ግዜ ከዓኒ ካብ መኪና ምስ መኪናስ መኪና ምስ ብሽግለታ ኢኻ ሓደጋ ትርኢ። ንሕና ከምዚ ኣብ ጽርግያ ኣብ ዘለናሉ ብዙሕ ሓደጋታት ንሪኦ ሰብ መኪና ምስ ብሽግለታ እዩ። መኪና ምስ መኪና ኣሎ እንዶ፣ ግን እቲ ዝበዝሐ ክትሪኦ ከለኻ ኣብ ህይወት ሳዕቤን ነምጽኻ ነቲ በዓል ብሽግለታ ስለ ዝኾነ፣ ሰብ ብሽግለታ ብፍላይ ኣብ ኣጠቓቕማ ብሽግለታ፣ ኣጠቓቕማ መንገዲ፣ ኣብ ክጥወይሉ ከለዉ ክጥወይ ከየስተውዓሉ ብምጥዋይ ዝግበር ዘሎ ሓደጋታት ብጣዕሚ ኣዝዩ እዩ ዘሰክፈካ። ሰብ መኪና በቲ ዘሎ ምልክታት ናይ ታቤላታት ተማዚዝና ክንከይድ ከም ዘለና፣ ኣብ ኣጋር፣ ኣብ ዜብራ ኣብ ዘለውሉ ከዓኒ ቀዳምነት ንሰብ ኣጋር ክንህብ ከም ዘለና፣ ሰብ ብሽግለታ ከዓኒ እቲ ክኸድሎ ዘለዎ ቦታ፣ ክኸድሉ ዘይብሉ ቦታን ክጥወዩ ከለዉ ከመልክትዎ ዘለዎ ነገራትን ክፈልጡ በዚ ኣጋጣሚ እዚ ንነብሶም ድሕነት ክብሉ ክጥንቀቑ ከም ዘለዉ ይላቦ።